ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። እምበኣርከስ ሎማዓንቲ ብምኽንያት ድሮ ሓድሽ ዓመት ናብ 2023 ንሰጋገረሉ ዘለና ሰዓታት እዩ። እዋ፣ ከምዚ ኣነ ተዳለዮ ዘለኹ ንስኻትኩም እውን ተዳሊኹም ክትህልዉ ተስፋ ገብር። ጽቡቕ መደብ ከነሕልፍ። ኣነ ተበልኩ የኽፋእኹን፣ ምኽንያቱ ኩሎም ገዲፎምና ከይዶም እዮም። ሎማዓንቲ መፍትሒ ተረኪብና ኢና ናይ ስቱድዮ። ስለዚ ኣነ ንስኹምን ኢና ኣብዚ ዘለና ማለት እዩ። ኦኬ፣ ሶ ከምዚ ክትሰምዕዎ ጸናሕኩም ሰሙናዊ ፍጻሜታት ተጋቢዝና ኣለና። ዝተረፈ ብሓንሳብ ኮይንና ኢና ከነሕልፎ ማለት እዩ። ናይ ሎማዓንቲ ትሕዝቶና ከምቲ ኦረዲ ዝሓበርኩኹም ትሕዝቶ ዝበሃል የለን። እናደወልካ ምድዋሽ እዩ። ካልእ ወላ ሓንቲ ዘለዓላ ተረኪሱ። ኦኬ፣ ኣብ ኩሉ እናደወልና፣ እዚ ኩሉ ቴሌፎናት ኣብ ዘለኒ ተር ኣቢለዮ ኣለኹ። ደደዊልና ርሑስ ሓድሽ ዓመት ክንብል ኢና ማለት እዩ። ደሃዮም ክንፈልጥ፣ ብዘይገድስ መን ኣብዚ ካብቲ ሊስታ ዘለዉ ኩሎም ዝፈልጦም ዘበልኩ ተር ኣቢለዮ ኣለኹ። ቴሌፎን ናይ ያይ እውን ኣሎ ተልዒልዋ። ዋው። ስለዚ ከምዚ ዝሓበርኩኹም ገለገለ ጠለብኩሞ ደርፍታት ኣሎ። ናብኡ ግን ሎማዓንቲ ዝያዳ ኣይክንጸቅጥን ኢና። ደርፊ ዝጠለብኩሞ ነቲ ደራፋይ ወይ ነታ ደራፊት ኢና ክንድውለላ። ኦኬ፣ እዚኣ እታ ቀንዲ ውዕል። ጽባሕ ከምቲ ልሙድ መደብ ሽኮሪናታት ክህሉ እዩ። ሎሚ ግን ናይ ድሮ ሓድሽ ዓመት ሓቢርና ጃርጃር ክንብል ኢና ማለት እዩ። ምናልባት ቅድሚ ናብቲ ዕላዊ ትሕዝቶና ምእታውና ቁጽሪ ቴሌፎንና ክበኩም፣ ንስኻትኩም ብወገንኩም ናይ ርሑስ ሓድሽ ዓመት መልእኽቲ እንድሕር ኣለኩም ኮይኑ ብመገዲ ቴሌፎን ናብ 0049 7161 35 41 614። ክደግሞ እየ። 0049 71 61 35 41 614 ብምድዋል ንስኻትኩም እውን ብወገንኩም ናይ ሃፒ ኒው የር መልእኽቲ ክትገድፉ ትዕደሙ ማለት እዩ። ብዝተረፈ ሽኮሪና ሓውና ጂጂ ደሃይ ኣጥፊኡ ቀንዩ ሓንቲ ሓዳሽ ደርፊ ኣበርኪቱልና ኣሎ። ናይ ርሑስ ሓድሽ ዓመት ንሳ ክጋብዘኩም እየ። ተስፋ ገብር ምሳይ ኮንኩም ነዛ መደብ እዚኣ ከተሳንይዋ። ፐርከ ቢንያም ኣሚንና ከይዱ ዘሎ። ድላይና ኢና ክንገብር ሕጂ። ኬፍ ኣሎ። ምዃን ሓንሳብ ሓንሳብ ከ እንታይ ድመስለኩም ተጽዕኖ ኮነካ እዩ ከምኡታት። እሱ ተሎ ሲ ገለ ተዘጋጊኻ ዓጽዋ ኢና። እሱ ተዘየለ እንታይ ንገብር ሕጂ? ካላስ ሰምፕረ ወደፊት። ባይ ዘ ወይ በዚ ኣጋጣሚ እዚ ኸኣ ድሕሪ ነዊሕ ግዜ ካብ ኢትዮጵያ፣ ካብ ትግራይ ብዙሓት ቲፎዞ ክሰምዑና ጀሚሮም ኣለዉ። ወልካም ባክ ሽኮሪናታት፣ ሙሉእ ዘይጉዱል ሰላም ይግበረልና። ከም ቀደምና ኣብዚ ክንስሕቕ ማለት እዩ። ስለዚ ናይ ብሓቂ ተሓጒሰ እየ ዘለኹ፣ ደሃይኩም ዝሰማዕኩ ማለት እዩ። ሶ እዚ ፌስታ እዚ እውን ንዓኻትኩም እውን ንምልከት ስለ ዝኾነ ምሳይ ሓቢርኩም ጃርጃር ክትብሉ you are very welcome። ኦኬ ሓላላት፣ ኣሎራ እታ ደርፊ ናይ ጂጂ ቀሪብናያ ኣለና። ባይ ዘ ወይ ጂጂ ቅድም ኣቢለ ደዊለሉ ጸኒሐ ኣየልዕላን ዘሎ፣ ናይቲ ግዜ ፍልልይ ክኸውን ይኽእል እዩ። ኣብ ኣሜሪካ ለይቲ ስለ ዘሎ ገለገለ ሽኮሪናታት ደዊለሎም ኣየልዓልዋን። ምናልባት ደሓር እንደገና ክንደግም ኢና ማለት እዩ። ዋላ ሓንቲ መልእኽቲ እውን መጺኣትኒ ናይ መምህር ኪዳነ ተስፋ ሓዳሽ ግጥሚ ንኺዱን ደዊለ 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 ኣየልዕላን ዘሎ። እዎ ግን ኣለና ክሳብ ጽባሕ ግዜ ስለ ዘለና ሎሚ ዘይረኸብኩም ጽባሕ እውን ዝፋርጎም ከይመስሎም ማለት እናትልኩም ናይ ሽኮሪና ሓውና ጂጂ ገብረ ሃፒ ኒው የር፣ ርሑስ ሓድሽ ዓመት ብል። ኢንጆይ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ኣብ ድምፂ ራድዮ ኤረና ኢና ዘለና ሓላላት። ሕጂ ዳይሬክትሊ ምስ ኣዲስ ኣበባ እየ ተራኺበ ዘለኹ። ሽኮሪና ሓውና ተኽለ ነጋሲ ወይ ከዓ ወዲ ማማ እዩ ምሳና ዘሎ። ርሑስ ሓድሽ ዓመት ክብለካ ኢለ እየ ድውል ዘለኹ ወዲ ማማ ሓቢቢ። ዮኒ ሓወይ፣ ንዓኻ እውን ርሑስ ሓድሽ ዓመት ምስ ሙሉእ ቤተሰብካ። ታንክ ዩ፣ የቐንየለይ፣ ክብረት ሃበለይ። ከምኡ ጥራሕ ዘይኮነ፣ ደርፊ ናትካ ከዓ ተመሪፃ ስለ ዘላ ሓቢቢ ትብል፣ ንሳ ከዓ ካብ ሳክት ስቕ ኢለ ዝጋብዞም ሲ ድምፅኻ ከዘየስምዖም ኢለ። ሽኩረን ዮኒ ሓወይ፣ ስለ ዝመረፅዋ ካብ ብጣዕሚ ደስ ኢልኒ። ሽኩረን ሓቢቢ። ከመይ ኣለኻ ኸ? እግዚኣብሔር ይመስገን ዮኒ፣ ከመይ ኣለኻ? ብወገነይ ኩሉ ሰላም እዩ። እስከ ሕጂ ረኺበካ ከለኹ እዛ ዓመት እዚኣ ትውዳእ ኣላ። ሎማዓንቲ እያ እታ ናይ መጨረሻ መዓልቲ። ሕጂ 2022 ብወገንካ ከመይ ሓሊፉ? ናብ 2023 ከ እንታይ ኢኻ ትጽበ ዘለኻ? 2022 ምስ ብዙሕ ነገራት ሓሊፉ። እግዚኣብሔር ይመስገን፣ ናብዚ ደብጻሓና ኸዓ እግዚኣብሔር ይመስገን። ሕጂ ኸዓ 2023 ከዓ ዓመተ ሰላም፣ ዓመተ ፍቕሪ፣ ዓመተ ዝተፈላለዩ ዝራኸቡላ ስድራ ቤት ይግበረና ፈጣሪ። እንሻላ ኣብ ኤርትራ ሃገርና ከዓ ሰላምን ፍቕርን ከውርደልና ንምነ ኣብዚ ሓድሽ ዓመት። ኣሜን፣ ኣሜን፣ ኣሜን። ወዲ ማማ ሓወይ፣ ጥራሕ ሸፈፍ ኢልካ ሓሊፍካያ እሞስ ከመይ ሓሊፍካያ እስኻ ፐርሰናሊ ብህይወትካ ክትሪኦ ከለኻ እዛ ዓመት እዚኣ ሲ ከመይ ነይራ ንዓኻ? እግዚኣብሔር ይመስገን ዮኒ ሓወይ፣ ብዙሕ ነገር እዩ ሓሊፉ ብዚ ዓመት እዚ። ንኣብነት? ኣብዚ ዓመት ዝሓለፈ ግን ክድገም ኣይደልን እየ። እንሻላ ኣብ 2023 ከዓ ካልእ ዓመት ክኸውን ሙሉእ ህዝቢ ኤርትራ ኣብ ደገ ዘሎ እወ። ኣብ ኤርትራ ተመሊሱ ሙሉእ ቤተሰቡ ዝረኽበሉ ክኸውን ተስፋ ገብር። 2022 ብጣዕሚ ብሻቕሎት፣ ምናዳ ኣብ ኣዲስ ኣበባ ኮንካ ክትሪኦ ከለኻ እወ። ብጣዕሚ ከቢድ እዩ ኣሕሊፍና ንሕና። ምክንያቱ ኣብ ቀረባ ስለ ዘለና እቲ ስምዒት ይርዳእካ እዩ ንዓኻ እውን ዋላ ትርሓቅካ ቦታ። ግን 2023 ከዓ ካልእ ክትኮነልና ኩልና ከምቲ ንስኻ ምስ ሉና ባንዲ ኣብ ፌስቲቫል ክትፃወተሉ ከለኻ ዘሕለፍካዮ ግዜ ዝክሮ ኢኻ። ከምኡ ክኾነልና ኩሉ መንእሰይ ኣስመራ ተኣኪቡ ብስድራ ቤቱ ዝራኸበሉ ክኾነለይ ተስፋ ይገብር። ሰላም ነጊሱ ማለት እዩ እንሻላ። ኣለኹም ዶ ክንብል? እወ። እያ ዮኒ ሓወይ፣ ኣይርስዓን እየ እኮ በዓል ኣስሚየ ኮንካ። ወዲ ማማ ሓቢቢ፣ ንዓስከ ንገረኒ፣ እንታይ ኣላ፣ ከመይ እያ ነይራ እዛ 22 ሲ ብጉዳይ ሙዚቃ ክነዕልል ከለና፣ ሕጂ ንስኻ ከም ሙዚቀኛ፣ ከም ስነ ጥበባዊ ሲ ንዓኻ ከመይ ነይራ እስከ ንገረኒ። ከም ስነ ጥበባዊ ኣብ ኣዲስ ኣበባ ሙዚቃ ንክሰርሕ ብጣዕሚ ከቢድ እዩ። ዋ፣ ኩሎም ደኣ እሞ ኣዲስ ኣበባ ኮይና፣ ኣብ ኣዲስ ኣበባ ኢና ነስርሖ፣ ኣብኡ ሕሸና፣ ኣብኡ ቀለልና እንድዮም ዝብሉ ዘለዉ። ንስኻ ኣብ ኣዲስ ኣበባ ኮይንካ እንድሕር ከቢዱ ኢልካሲ፣ እዞም ኣብዚ ኮይኖም ናብ ኣዲስ ኣበባ ገጾም ዝጥምቱ ክስርሑ ሙዚቃ ደኣ እንታይ ክብሉ እዮም? ዋ፣ ሕጂ እቲ ግዜ ይፈላለ እንድዩ። ኣነ ኣብዚ ስለ ዘለኹ እሶም ብርሑቕ እዮም፣ እወ። ብቴሌፎን እዮም። እወ። ኣነ 24 ሰዓት ኣብ ስቱድዮ ዘሕልፎ። እወ። ግን ብዙሕ ሽግር ኣሎ። ናይ ኣዲስ ኣበባ ንስኻ ስለ ዘይትፈልጦ፣ ኣዲስ ኣበባ መጺኻ ስለ ዘይትሪኦ፣ ምናልባት ምስ መጻኻ ክርዳእካ እዩ ንዓኻ። ኣራይ እስከ። እቲ ብቴሌፎን ዘይዕልለሉ ማለት እዩ። ኣሃ፣ ኦኬ፣ ከምኡ ድዩ? ያ፣ ፕራይቬት ናተይ ናትካን ዘዕልለሉ ማለት እዩ። ኣራይ ደሓን። ኦኬ፣ ግርም፣ ግርም። ደሓን ተረዲእኒ ኣለዉ ከሎ። ሓቢቢ ኣነ። ግን ሕጂ 2022 ኣብ ስቱድዮ ኣሕሊፈዮ እየ፣ ክልተ ስራሕ ወዲአ ኣለኹ። እወ። ሳልሰይቲ ስራሕ ከዓ ኣብ ኣስመራ ወዲአ ኣለኹ ምስ የችንስ። እንሻላ ሕጂ ድሕሪ ኣብ ዝመፅእ ዘሎ ክልተ ሰሙን እታ ቀዳመይቲ ናይዚ 2022 ዝወዳእኳ ክትፍኖ እያ፣ ብክሊፕ ወዲኣ ኣላ። ዋ፣ ኦኬ፣ ኦኬ። እሞ እዚ ደኣ ፅቡቕ ዜና እንዲኻ ተስማዓና ዘለኻ። ሓቢቢ ኣና ብድሕሪኡ ከዓ ብትግረ ከዓ መርዓዊና ትብል ከዓ ክዝርጋሕ እየ። ኦኬ። ብድሕሪኡ ከዓ ምስ ሙሴ ችነዝ ዝሰራሕኳ መስመር ኣላ፣ እንሻላ ክዝርግሕ እየ፣ እንሻላ እግዚኣብሔር እንተተሓዊስዎ። ኣጆኻ፣ ኣጆኻ፣ ንመን ኢልዎ? እንሻላ ሓቢቢ። ወዲ ማማ ሓወይ፣ ደሓን ነዊሕ ኣይሕዘካን እየ። ምናልባት ገለ መልእኽቲ ተለካ ናይ ሓድሽ ዓመት ነዞም ኩሎም ቲፎዞኻ፣ እታ ማይክሮፎን ናባኻ ገድፋ። ንሙሉእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ርሑስ ሓድሽ ዓመት ክብሎ ይደሊ። ንሙሉእ ህዝቢ ኤርትራ ተፈላለዩ ዘሎ ካብ ቤተሰቡ ከዓ ዝራኸበሉ ኣብ ኣስመራ ሸራዕ ዝብለሉ ግዜ ከዓ ይፅበ። ኣሜን። እንሻላ። ኣሜን፣ ኣሜን፣ ኣሜን። ወዲ ማማ ሓወይ፣ ምናልባት ሕጂ እዛ ዕድል እዚኣ ረኺበ ከለኹ፣ እስከ ቁሩብ ሕፅር ኣቢልካ ኩነታት ኣዲስ ኣበባ ከመይ ኣለኹም? ሕጂ ቁሩብ ተመሓይሹ ዶ? ኣዲስ ኣበባ ከምቲ ናይ ቀደም ኣይኮነትን፣ ብጣዕሚ እያ ተሕዝነካ። ነገራት ግን ናብቲ ናይ ቀደሙ ንክምለስ ተስፋ ኣለዎ። ግን ናይ ኣዲስ ኣበባ ነገር ከምቲ ናይ ቀደም ክኸውን ተስፋ ኢና ንገብር ኣብዚ ሓድሽ ዓመት። እወ፣ እንታይ እዩ ተቐይሩ እስከ ንገረኒ? ብዙሕ ነገራት ኣብ ናይ መናብሮ ብጣዕሚ ከቢሩ ኣሎ። ኦኬ። ኣብ ገዛ ክራይ ጀሚርካ ብዙሕ ነገር ካብ ኣስቤዛ ጀሚርካ ብጣዕሚ ናህሪ ወሲኹ ዘሎ። እወ። ካልኣይ ፖለቲካዊ ቅልውላው ናይዚ ዓዲ ናይ ኣዲስ ኣበባ ናብ ዘፍርሕ ግዜ እዩ በፂሑ ዘሎ። ኣነ ከም ተዓዘብኮ ምክንያቱ ኣነ ለይቲ ብስቱድዮ ስለ ዝሓድር ወጋሕታ ብታክሲ ንገዛ ክምለስ ከለኹ ብዙሕ ነገር ዘፍርሐካ ኣሎ። ቀደም ንፈርሕ ኣይነበረን ሓቂ ንምዝራብ። ሕጂ ግን ብጣዕሚ እዩ ዘፍርሐካ። ካልኣይ እታ ዓዲ ከዓ ደቂሳ ዘላ ኣዲስ ኣበባ ምናዳስ ምንም ምንቅስቃስ ገለ የለን። ቀደም ዓረብ ይመፁ ነይሮም፣ ብዙሕ ቱሪስት ይመፁ ነይሮም። እወ። ሕጂ ግን ከምኡ የለን። ኢንሻላ ግን ሓድሽ ዓመት ግን ነገራት ክቕየር ተስፋ ንገብር። ኦኬ፣ ስፐርያሞ። እሞ ተኽለ ሓወይ፣ ደሓን፣ ሕጂ ክገድፈካ እየ። ብወገነይ ከኣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ርሑስ ሓድሽ ዓመት። ተስፋ ገብር 2023 ኩሉ ሓሳብ ልብኻ ክሰምረልካ፣ ኩሉ እቲ ትደልዮ ሽቶኻ ክትወቅዕ። ኦኬ? ሽኩረን ሓቢቢ ንኩልና፣ ሽኩረን። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። መቸም ከም ኣመለይ ሳክት እንድየ ኩሉ ደዊለ ዝድውሽ። ዕድለኛ ኮይነ ከዓ ሕጂ ኣብ መገዲ ከለኻ እየ ረኺበካ ዘለኹ ኢሳቅ ሓወይ። ብሽመይ፣ ባይ ዘ ወይ ኣብ ራድዮ ኢኻ ዘለኻ። ኣይተዳለኹን ኣይበልኩን ከይትብል። ኣብዚ ደርፍኻ ክሓቱ ርሖይ ስለ ዘምልቑኒ ዘለዉ። Thank you, thank you. ኣብ ሬድዮ ኢኻ ዘለኻ ማለት እዩ። ኦኬ። እዋ፣ ኣነ ጥራሕ ዘይኮንኩስ ዋላ እስኻ። ኣብ ሬድዮ ኢኻ ንዓይ ከዓ ደይኣተኹ ከለኹስ ባዕልኻ ተእትወኒ ኣለኻ ማለት እዩ። Exactly, exactly. So ሓላላት ዝሰምዕዎ ዘለኹም ጥዑም ድምፁ ኢሳቅ ስምኦን እዩ ካብ ኣሜሪካ። እንተዘይተጋግየ ሕጂ ኣበይ ክትህሉ ኣለካ መስለካ? ኢንዲያናፖሊስ። እዋ፣ እዋ። Exactly. ኣንታ ኣነ እኳ ክነፍዕ ዝፈልጠለይ ስኢነ እምበር። ዋው፣ ናይ ብሓቂ። ኣብቲ ፖስተር እየ ርእየዮ ሎማዓንቲ ከም ትፃወት። እዋ። So ኣብ ተዘይተጋግየ ኣብ Red Sea Bar and Restaurant ኢንዲያናፖሊስ እዩ ዝብል ዘሎ፣ ሓቀ? እዋ፣ እዋ፣ ኣብኡ ኣለና ፀወታ። ኦኬ። So ኩልኹም ኣበይ ምዃኑ እቲ ኢንዲያናፖሊስ ሓቂ ሓይሽ ኣይፈለጥኳን ኢሳቅ ሓወይ። ኣሜሪካ ምዃኑ ጥራሕ እየ ዝፈልጥ። እወ፣ ኢንዲያናፖሊስ፣ እወ፣ ኣብ ጥቓ በዓል ኮሎምበስ፣ ጥቓ ኦሃዮ፣ ጥቓ ቺካጎ፣ ገለመለ ኣብቲ ጥቑ እዩ። እኮ ኣብ ኢስት ኮስት ማለት እዩ፣ ናይ ኣሜሪካ ኢስት ኮስት። ኦኬ። እሞ ኩሎም ዝሰምዑና ዘለዉ ሎማዓንቲ ቆፀሮኦም ኣብዛ Red Sea Bar and Restaurant ትኹን። ምናልባት ሕጂ ንእሽተይ ዕድል ረኺበ ከለኹ ከየዳለኹ እየ ድውለልካ ዘለኹ፣ ኣይትሓዘለይ። ኦኬ፣ ዘንጊዕኻና በል። እወ፣ ደርፍኻ ስለ ዝተመረፀት እታ ዝምነያ ትብል እሞ ቴሌፎንካ ስለ ዘለኒ እየ ስቕ ኢለ ደዊለ። ኦኬ? Thank you, thank you. እታ ዝምነያ ካብ በልና እስከ ንገረኒ ኢሳቅ ሓወይ። እንታይ ኢኻ ትምነ ን2023? እዋ፣ ንምነዮ ደኣ ብዙሕ እዩ። ጠጥዑሙ ሰሰናዩ፣ ዓመተ ሰላም፣ ዓመተ ጥዕና፣ ዓመተ ሽሻይ፣ እዚ ጀሚሩ ዘሎ ኩሉ ናይ ሰላም ኩነታት ድዩ ገለመለ ኩሉ ዘሎ እንታይ ክትብሎ ከዓ ሙሉእ ክኾነልና ማለት እዩ። እወ። ጸጽቡቑ እቲ ዝሓስቦ እቲ ዝዳለወሉ ዘለኹ ቪድዮ ክሊባት ድዩ ሓደሽቲ ደርፍታት ከዓኒ እወ። ከምቲ ዝደልዮ ኮይኑለይ ብጽቡቕ ተወዲኡ ክሪኦ ከዓኒ ይምነ ማለት እዩ ብሓጺሩ። ትሰርሕ ከም ዘለኻ ደኣ ፈሊጠ ነይረ እንድየ። ክንደይ ተሪፍዋ ኣሎ ሕጂ? ንሪኦ ደሓን። ቪድዮ ኢኻ ትጽበ ዘለኻ ሓቀይ? እወ፣ ቪድዮ ገለ ጽበ ኣለኹ። ክልተ ሰለስተ ወርሒ ይብል ማለት እዩ። ተማዊተ ክሳዕ ክገብሮ ክፍትን እየ። ዋው። ካብዞም ህዉኻት ኢና ትርዳእና ተስፋ ንገብር። የቐንየለይ፣ ክብረት ሃበለይ። ኣነ እውን እማዋት እየ። ከም ምዃኑ ፈሊጠሲ ዓቕመይ ክሳዕ ክገብር እማዋት እየ። እቶም ቲፎዞኻ ንዓና ጸቕጢ ትገብሩልና፣ ንሕና ከኣ ናባኻ ኢና ነስግሮ ከምታ ዘላታ። Thank you, thank you የኒ ሓወይ፣ thank you, thank you. መደብ ሽኮሪናታት ኣብ ናይ ሸኾርተት ኢና መደብ ከዓኒ ኣመስግነለይ ንኩሎም ሰማዕተይ ተኸታተልተይ ብመገድኻ ማለት እዩ። ዝገርመካ ክፈትውኻ መዓት እዮም፣ ካብ ኩሉ ናይ ቀደም ደርፍኻ እናኣዘዙ ኣብዚ ርሖዮም ኣምሊቖምኒ። የቐንየለይ። ሓቆም ናይ ግድን ናይ ቀደም ክእዝዮም ናይ ግድን በቲ ናይ ቀደም እየ እኮ ዘለኹ ገና ሓድሽ ከየውፃእኹ ደንጉየ ብኸምኡ እዮም እኮ። በል ኣይሕዘካን እየ። Once again ብሽመይን ብሽም my boss ቢንያም ስምኦን ከምኡውን ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ኢሳቅ ሓወይ፣ ሓሳብ ልብኻ ኣስምረልካ። ተስፋ ገብር 2023 ካብ ዝሓለፈ ዓመት ነዛ ሕጂ ስቲል ዘለናያ 22 ዝበለጸ ክኾነልካ። ኣሜን ኣሜን። ኣሕቢሩ። All the best. We love you ከዓ፣ እዚ ከዓ ይትረስዓዮ ልዕሊ ኩሉ። Thank you, thank you። የቐንየለይ። ሓደ ግዜስ እንታይ ይብለና ሓደ ሰብ ኣብ መንጎ ዳስ ገረካ እምበር፣ እዋ ስማዕ እስከ ኢሳቅ ስምኦን ቢንያም ስምኦን፣ እዚ ቢንያም ስምኦን ሰሓብካ ድዩ ገለ መለ ብሉኒ። ወይ ደከ ደግበረለይ፣ ኩሎም በብስሞም ክሳይ ዝኾኑ እስከ ኣሕዋተይ ይውሰድዎም ንስ ሓለቓታት ናይ ሸኾርተት ኢና በሎ። Exactly. ዋው። ከምኡ ይመስል ዘሎ። የቐንየለይ። በዚ ኣጋጣሚ Happy New Year 2023። 2023 ዓመተ ሰላም፣ ዓመተ ራህዋ፣ ኣሜን። ዓመተ ሽሻ ይኾነልና ንኩልና ይብል ማለት እዩ። ህዝብና ሰብና ኩሉ ወፃእ ዘሎ ኣብ ውሽጢ ዓዲ ዘሎ ሰላም ፍጠረሉ። ርሑስ ሓድሽ ዓመት ንኩልና ማለት እዩ። ኣነ ከዓ ሓዳሽ ቆልዓ ኣላትኒ። ጓል 3 ወርሕን 2 ሰሙንን ማለት እዩ። ምስጋና ሽማ ንእሽተይ ጓለይ ኣላ። ብመገዳ ገይረ ከዓ ዮሃና ብለኩም። የቐንየል። ርሑስ ጥምቀት ግን ኣይበልካንን። እዎ ዘይዓደምካኒ። ርሑቕኒ። ተሰኪፍካ ከይትመፅእ ኢለኩ እየ። ተሰኪፈካ። ደሓን ደሓን ደሓን፣ ከርክበሉ እየ። Thank you ኢሳቅ ሓወይ። እታ ተመሪፃ ዘላ ደርፊ እታ ዝምነያ ትብል ከዓ ሕጂ ንኩሎም ሽኮሪናታት ቲፎዞኻ ክጋብዞም እየ። Once again ርሑስ ሓድሽ ዓመት። Okay. Thank you, thank you, thank you again. ሰሰናዩ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐንየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ፈትሽዋ ኤርትራ፣ ፈትሽዋ ኤርትራ፣ ፈትሽዎ ባሕሪ ምድራ፣ ፈትሽዋ ኤርትራ፣ እንታይ እያ ተሰኪማ ዘላ፣ እንታይ እያ ጼራ? ኣብ ምድራ ኣሎ ዝተሓበአ መከራ፣ ዘፍርሕ ዘስንብድ፣ እዚ እዩ ሚስጥራ። ፈትሽዋ ኤርትራ፣ ጉድ ኣለዋ ጉድ፣ ወዲ ሰብ ፍጡር ሰሚዕዎ ዝስንብድ። ፈትሽዎ ደሴታታ፣ ፈትሽዎ ጎቦታታ፣ ፈትሽዎ ከተማታታ፣ ፈትሽዎ ገጠራታ፣ ዝተጸፍጸፈ ናይ ህዛብ ዓስከሬናት ኣብቲ ብርቱዕ ሙቖት፣ ኣብቲ ዕጹው ኮንተይነራት፣ ኣብቲ ጻድፍ፣ ኣብቲ ዓሞቕቲ ጎዳጉዲ ብኽፍኣት ዝተማህዙ ብናይ ተንኮል ቅዲ፣ ኣብቲ ስንጭሮታት፣ ኣብቶም ነዋሕቲ ናኻውሕ፣ ኣብኡ ኣለዉ ሰባት ዝጸንሑኻ እንዳበሉ ቁልሕልሕ። ሞት ተመንዮማ ግን ዝሰኣንዋ፣ ጸሎት ይገብሩ ንሞት እንተረኸብዋ። ኣብ ስቓይ፣ ኣብ ኣውያት፣ ኣብቲ ህልም ዝበለ በረኻ፣ ኣይ ሕሙማት፣ ኣይ ጥዑያት ኮይኖም፣ እዋይ ከብድኻ እባ ክበልዑኻ። ፈትሽዋ ኤርትራ ባሕሪ ምድራ፣ ፈትሽዋ ኤርትራ እንታይ እያ ተሰኪማ ዘላ፣ እንታይ እያ ጼራ? ኣብ ከርሳ ኣሎ ዝተዓፈነ ቃንዛ፣ ክትሰምዖ ዘፍርሕ ስማ ዝመረዛ። ንቡር ዝሰኣና ደቂ ሄዋን፣ ወርሓዊ ጽግያትን ዝሰኣነ ምክንኻን፣ ማይ ተኸልኪለን ብርስሓት ተበሊዐን ብተፈጥሮን ሰብን ብመሪር ተቐጺዐን። ጉድ በሉ፣ ጉድ በሉ፣ ስለ ህዝቢ ኤርትራ ደንግጹ፣ ይሐዊ ዘብል ኣዝዩ እዩ ዘደንጹ። መራሕቲ ሃይማኖት ብሃይማኖት ዘይብሎም ሰባት ክርገጹ፣ ምሁራን ሊቃውንቲ ፊደላት ዘይቆጸሩ ክዕመጹ፣ ሓሬም የጥፍእዎም ኣለዉ ምምርጻቶም እንዳመረጹ። በዚ ኢኹም ትኾርዑ፣ እቶም ትኾርዑ፣ ምኹራዕ ምስ ሰኣንኩም ኩራዕ ኢልኩም ተጣቕዑ። መንደላይ ኢና እንዳበልኩም ነቲ ጸሊም ተመን በዓል መርዚ ሳዕሲዕኹም ብኸበሮ ብጓይላ ሓሽሽ መደንዘዚ። ኣብዛ ኤርትራ ትበሃል ሃገር ዘየለ የለን። ኣብኡ ኣሎ እቲ ክፍኣት፣ ኣብኡ ኣሎ እቲ ገበን። ሰብ ሕሱር እዩ፣ ብኹቦን እዩ ዝዕቀን። ዋጋ የብሉን ህዝቢ፣ ብምንታይ ክትመን? ስለዚ ፈትሽዋ ኤርትራ፣ ፈትሽዎ ባሕሪ ምድራ። ፈትሽዋ ኤርትራ፣ እንታይ እያ ተሰኪማ ዘላ፣ እንታይ እያ ኸ ዜላ ጼራ? ስለዚ ፈትሽዋ ኤርትራ፣ ፈትሽዎ ባሕሪ ምድራ። ፈትሽዋ ኤርትራ፣ እንታይ እያ ተሰኪማ ዘላ፣ እንታይ እያ ዘላ ጼራ? ኪዳነ ተስፋ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ድምፂ ራድዮ ኤረና ኢና ዘለና። መቸም ምሳና ሽኮሪና ሓፍትና ካብተን ኣለዋና ኢልና ንሕበነለን፣ ንፈትወን፣ ነፍቅረን ጓል ፋቲንካ ምሳና ዘላ ደሃብ ኢና። ደሃብ ሓፍተይ፣ ኣብ ራድዮ ኢኺ ዘለኺ፣ ኣብ ናይ ኒው የር ኢቭ መደብ ንዳሉ ስለ ዘለና ብኡ እየ ደዊለልኪ። ኣይ ሆፕ ቅር ከይብለኪ። ድላይካ ምስ ገበርካ መቸስ ቅር ከይብለኩም ገለ ገለ። መን ኣልዕልያ ኢልኪ? ኣረ ዮኒ ሽኮር፣ ኣነ ደኣ ሰሓቅካ ስለ ዝናፍቖ። ብኸምኡ ዝዒለካ። ዋው፣ ዋው። ዝገርመኪ፣ ኣበይ ኣለኺ ሕጂ? ኣብ ዓድኺ ዲኺ ዘለኺ ዋላ ኩሉ ሻብ ክድውለልኪ ከለኹ ሓንሳብ ኣብ ዓደይ ኣነ ደኣኒ ኣብ ኩሉ እዩ ዓደይ። ዶብ የብለይን። ይፈልጥ ኣበይ ደዊለ ዘለኹ ክብለኪ ኢለ። ኣነ ኣብ ስዊዝ እየ ዘለኹ። እሞ ገዛ ኣቲኺ ኣለኺ ማለት እዩ እምበር። ኣትየ፣ ኣትየ። ሓንሳብ ኣብ ፈረንሳ፣ ሓንሳብ ኣብ ስዊድን፣ ሓንሳብ ኣብ ማርስ፣ ሓንሳብ ኣብ ጁፒተር። ብጣዕሚ እዩ ዝገርመኒ ናትኪ። ቨሪ ኣክቲቭ ኢኺ። ብኡ ከዓ ሕጎስ። ቴንክ ዩ ዮኒ፣ የቐንየለይ። ርሑስ ሓድሽ ዓመት ከዓ ንዓኻ። እወ፣ ቀሪባ እያ፣ ጽባሕ ኢና ሓድሽ ዓመት ክንኣቱ። ምኽንያት መደወሊ ደሃበይ፣ ልክዕ ቅድሚ ሓደ ዓመት ሓንቲ ደርፊ ኣበርኪትክልና ነርኪ፣ ጸላኢኻ ጸላእ ትብል። ሓንቲ ካብተን ብዙሕ ግዜ ዝተመረጸት ኣብዚ መደብ ናይ ድምፂ ራድዮ ኤረና ናይ ሙዚቃ ነቕርቦ እያ። እወ። እስከ ዋው፣ ከመይ ከምዚ ዶ ተጸብኽያ? እስከ ንገርኒ። እወ፣ ብጣዕሚ። መጀመርታ ሰላምታይ ንዓኻ። Thank you. በዚ ኣጋጣሚ እዚ ከዓኒ ንሙሉእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ርሑስ ሓድሽ ዓመት ክገብረልና ከዓ ተስፋ እንዳገበርኩ ምኞተይ እዩ። ዋው። ካልእ እንታይ ክብለካ ደልየ፣ ልክዕ እዛ ደርፊ ዓመታ ገይራ ኣላ ኦልሬዲ ሓሊፉ ከማን። ብጣዕሚ ኩሉ እዩ መቸስ ጽቡቕ እዩ። በቲ ሓደ ትንቀፈሉ፣ በቲ ሓደ ወገን ከዓ ትነኣደሉ። ከምኡ እዩ ስራሕ። ስራሕ ድሕር ጽቡቕ ስራሕ ሰሪሕካሲ እወ። ክትንቀፈሉ፣ ክትነኣደሉ ግድን እዩ። ኩሉ ነገርሲ 100 ካብ 100 ክትገብሮ ኣሎ ኢልካስ ኣብ ዓለም ኣይእመንን እዩ። ኣብ ዝኾነ ስራሕካ ማለት እዩ። ተረዲኻኒ? እወ፣ እወ። ጽቡቕ ከይዳ፣ በዚ ኣጋጣሚ እዚ ንክቡር ህዝቢ ኤርትራ ነዛ ደርፊ እዚኣ ብግቡእ ሰሚዑ ኮሜንቲ፣ ላይክ፣ ሼር፣ ሞራል ምትብባዕ ዝሃበኒ ከመስግኖ ደሊ። ብፍላይ ከዓ መንእሰያት ደቀይ ሽኮሪናታት ማለት እዩ። ዕድመን ጥዕናን ሃቦም። ንዖም ኢለ እታ ስራሕ ተሰሪሓ። ምክንያቱ መንእሰይ ዘይብሉ መኣዲ ጥዑም ኣይኮነን ማለት እዩ። ዝያዳ ንሳቶም እያ ተደሪፋ። ጽቡቕ ሞራል ተስፋ ዝሃበት ደርፊ ኮይኑ ስምዓኒ። እወ። በዚ ኣጋጣሚ እዚ ከመስግን እደሊ ማለት እዩ። ዋው፣ ደሃቢና። ንሕና እውን ከነመስግነኪ ንፈቱ፣ እዚ ዓይነት እዚ ስራሕ ዘበርከትክልና ማለት እዩ። ምናልባት ሕጂ ረኺበኪ ከለኹ እስከ 2022 እንዳተወደአት እያ፣ ሓቂቓ እያ። ካብ ጽባሕ ንንዮ 2023 እዩ ደሃቢና። እንታይ እዩ ምንዮት ናትኪ? ምናልባት ምስኡ ላግባ ኣቢልኪ እዚ 2022 ከመይ ነይሩ ኣብቲ ናትኪ ስራሕ፣ ኣብቲ ናይ ሙዚቃ፣ ኣብቲ ስነ ጥበብ ትገብርዮ? ኮቲ ብሓፈሻ። እወ፣ እዛ 2022 ብጣዕሚ ከባድ ግዜ እያ ሓሊፋ ማለት እዩ። ንህዝቢ ዓለም ኣብ ናይ ኮሮና ዕፅዋ ዝነበረሉ፣ ሰብ ዝጠፍኣሉ ዝነበረ፣ ሰብ ነንሕድሕዱ ዘይራኸበሉ ዝነበረ፣ ኣብ ገዛ ተዓፂኻ ከም ሓደ እንስሳ ዝሓለፈት ታሪኽ፣ ረሳሕ ታሪኽ እያ። ብጣዕሚ ብጣዕሚ ብለካሲ ሕማቕ ግዜ እያ ሓሊፋ። ዓለም ከዓኒ ኣብ ኣፍሪቃ ኹን ኣብዚ ምዕቡል ዓለም ዝበልናዮ ናይ በዓል ራሻ ዝነበረ ዩክሬን ኩናት፣ ናይ ሕማቅ ግዜ እያ ነይራ። ፅቡቅ ነይርዋ እዩ፣ ሕማቅ ከዓ ነይርዋ እዩ። እቲ ዝበዝሐ ግን ኣብ ቅልውላው ናይ ኩናትን ናይ ጥሜትን ናይ ሕማምን ናይ ጭንቀትን እያ ነይራ። ብመጠኑ ከም ሰብ መጠን ከዓ ንዓይ እቲ ኩነታት ይፀልወኒ ማለት እዩ። ፍጥርቲ ስለ ዝኾንኩ፣ ኣብኡ ስለ ዘለኹ፣ ኣብ ዓለም ስለ ዘለኹ ማለት እዩ። ኦልሬዲ እዛ ኩነታት እዚኣ ክትውዳእ እያ ማለት እዩ፣ እዛ ዓመት እዚኣ። ኣይ ሆፕ ን2023 ከዓኒ ቅሳነት፣ ራህዋ፣ ሰላም ክገብረልና ምንዮተይ ንረብል ዓለሚን ይምነ ማለት እዩ። ብዓቢኡ ንዓለም፣ ካልኣይ ንኣፍሪቃ፣ ንሃገርና ናይ ቅሳነትን ራህዋን፣ ዝተፈላለዩ ዘሎ ስድራ ቤት ክራኸብ፣ ክተሓቋቐፍ፣ ኣብ ናይ ኣርት ስራሕ ከዓኒ ሰላምን ፍቕርን ድሕር ኣሎ ብዓቢኡ ክሰርሓሉ ምንዮተይ ዝፅበያ ዘለኹ ዓመት እያ ማለት እዩ። ክትብል ከለኻ ኣነ ኩሉ ግዜ ሓድሽ ዓመት፣ ኩሉ ግዜስ ሓድሽ መዓልቲ ኢና ንኣቱ። ሓድሽ ዓመት ጥራሕ ዘይኮነስ ሓድሽ መዓልቲ። ፅባሕ ሓዳሽ መዓልቲ እያ። ድሕሪ ፅባሕ ምስ ሓደርና ከዓ ሓዳሽ መዓልቲ እያ። ጥራሕ እቲ ግዜኻ ከመይ ጌርካ ትጥቀመሉ እንተፈሊጥካ፣ ከም ፋቲንጋ ንዓይ ድሕሪ ኣብታ ሽዓ መዓልቲ ፅቡቅ ኣውዒሉኒ ኣምላኽ፣ ፅቡቅ ተሕዲሩኒ ንዓይ ኩሉ ግዜ ሓዳሽ ዓመተይ እያ ንዓይ እታ መዓልቲ እቲኣ ማለት እዩ። እቲ ሓደ ወገን ክገልፃ ከለኹ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓደ ካብቲ ዘሐጉሰን ደሃበይ ኩሉ ሻብ ኣክቲቭ ኢኺ፣ ከም ቲፎዞኺ ከዓ ኩሉ ሻብ ደሃበይ ናበይ ከይዳ እንታይ ትገብር ኣላ ኩሉ ኢና ንከታተሎ። ዝገርመኪ ትርእዮ ትኾኒ ላይክ፣ ኮሜንት ገለ ክንፅሕፍ ከለና። That's why እሱታት ኣይትኹለፍና ብጣዕሚ ኢና ንፅበዮ ኩሉ ሻብ። እስከ ንገርኒ ካብ ፅባሕ ንንዮ ነዛ ትመፅእ ዘላ ሓድሽ ዓመት እንታይ ኢና ክንፅበ ካባኺ? ገለ ተዳልውልና ኣለኺ ዲኺ? እወ፣ ንሓደሽቲ ስራሕ የዳሉ ኣለኹ። ስፔሻሊ እዚ ናይ ኩናማ ሓደ ሲዲ ክሰርሕ ናይ ደረጃ ኢንተርናሽናል ማለት ፕሮሞት ዝገብሩኒ ረኺበ ኣለኹ። ክሰርሓሉ ዝያዳ ናይ ትግርኛ ናይ ኩናማ ሓዋዊሰ ሓደ ሲዲ ክሰርሕ ይዳሉ ኣለኹ። ካልእ ከዓ ብንፅል ከዓኒ የዳሉ ኣለኹ ሓንቲ ደርፊ። ኣይ ሆፕ ኣብዚ ቀረባ እዋን ማለት እቲ ሙዚቃ ክትሰርሖ ቀሊል ኣይኮነን። ምክንያቱ ኣምፃ ኣቢልካ እቲ ዜማ ክትሰምዖ ኣለካ፣ ፅቡቅ ጌርካ እቲ ግጥሚ እቲ ገለ ቀሊል ስራሕ ኣይኮነን። ነቶም ገጠምቲ ዋላ ነቶም ዘየምቲ ዋላ ብሓንቲ መዓልቲ ክስራሕ ይኽእል እዩ፣ ግን ኣይኮነን ንዓኻ ከንቅፈካ ዘይክእል ማለት ህዝቢ ነባሪ ክኸውን ዝኽእል ስራሕ ክሰርሕ እዩ ደስ ዝብለኒ። እሱ ከዓኒ ይስራሕ ኣሎ። ኣይ ሆፕ ሓንቲ መዓልቲ ክዝርግሓ ምዃነይ ፕሮሚስ ይኣቱ ማለት እዩ። ዋው ዋው፣ ዓቢ ሬጋሎ እዩ ንዓና፣ ብጣዕሚ ስለ ንፈትወኪ። ደሓን ኣይክሕዘክን እየ ደሃባይ፣ ብዘይ ምድላው እየ ስቕ ኢለ ደዊለልኪ ዘለኹ። ርሑስ ሓድሽ ዓመት ክብል። እዋ፣ ካልእ ደሓን፣ ቀጥታ ድዩ ዝኸይድ ዘሎ ሕጂ ዋላ? እወ እወ። ቀጥታ እዩ ዝኸይድ ዘሎ። እወ፣ ገለ ሰላም ዝበሃል ተለኪ ንኩሎም ቲፎዞኺ በዚ ኣጋጣሚ እዚ እታ ማይክሮፎን ናባኺ ገድፋ እየ። እወ፣ እንታይ ክብል ዝደሊ ኣነ፣ እዛ ናብ ሓድሽ ዓመት ተወግሕሲ ኩሉ ሰብ ዳርጋ ይሕጎስ እዩ። ግን ሓደ ፍርቂ ጎንኻ ክሕጎስ ከሎ፣ እቲ ሓደ ፍርቂ ጎንኻ ግን ኣይሕጎስን እዩ። ምክንያቱ ኣብዛ መዓልቲ እዚኣ ከዓኒ ብዙሓት ብሕማም ይኹኑ ዝሳቀዩ ኣለዉ። ብፍላይ መንእሰያት ኣብ ደገ ዝጭነቁ፣ ሽግር ዘለዎም፣ ናፍቆት ዘለዎም፣ ፀቕጢ ዘለዎም ስለ ዘለዉ፣ እሱ ጥራሕ ዘይኮነ ኣብ ሊብያ ዘለዉ ደቅና፣ መንእሰያት ደቅና ኣብ ስደት ኣብ ኢትዮጵያ ዘለዉ፣ ኣብ ሱዳን ዘለዉ፣ ብሓፈሽኡ ኣብ መሪር እዋን ዘሕልፍዎ እዛ ምሸት እዚኣ እውን ከም ዘለዉ ክንርስዕ የብልናን። ክንዝክሮም ኣለና ኩሉ ግዜ እየ ዝብል። ምክንያቱ ንዓታቶም እዞም መንእሰያት ደቅና ከም ኣደ መጠን ማለት እዩ ኣነ ኣጆኹም እዞም ደቀይ፣ እቲ ብርሃን እቲ ጸላም ክወግሕ ምዃኑ ኣሚኖም ብሞራልን ብተስፋን ክሕልፍዎ ደስ እንዳበለኒ፣ ኣብ ጎንኹም ኣለኹ ኣነ። ኩላህና ከዓኒ እተን ኣዴታት ንበሃል ናይ ኣደ ንኹን፣ ናይ ኣዴታት ንስራሕ፣ እቶም ኣቦታት ንበሃል ከዓ ናይ ኣቦታት ንስራሕ። ነዞም መንእሰያት እዚኣቶም ኣብ ስቓይን ኣብ ጭንቀትን ኣብ ናፍቖትን ዘለዉ ቅጫ ኣዴታቶም ዝናፍቑ መንእሰያት ኣለዉና፣ ደቅና። ነታ ሓጎስና፣ ነታ ሻምፔን ትትኮስ ኣይንርኣይ። ሓላፋይ እዩ ኩሉ ነገር። ብልዒ ሓላፋይ፣ መስተ ሓላፋይ እሞ ነዞም ደቅና እዚኣቶም ኣጆኹም ንበሎም፣ ኣብ ጎንኹም ኣለና። ራህዋ ክመጽእ እዩ። ጽባሕ ንግሆ ብሓጎስ ክትድበሱ ኢኹም ክብል እደሊ። ደሃበይ፣ that's why we love you እኮ። ከምዚ ጌርኪ ነቲ መንእሰይ ከምዚ ሞራል ክትብዮ ከለኺ፣ ነቲ ተሸጊሩ ዘሎ፣ ነቲ ብሕማቕ ዘሎ፣ ኣብዚ ናይ ፌስታን ናይ ሆሆን ዕለት ንዕኦም ክትዝክሪ ከለኺ፣ that's so beautiful. That's why we love you. Thank you. ግቡእ ናይ ሓላፍነትና እዩ። መንእሰይ ዘይብሉ ሃገር ብላሽ እዩ። መንእሰይ ዘይብላ መኣዲ ከዓ ብላሽ እያ። ኩላህና ከዓኒ ሞራል ንሃቦም፣ ነተባብዓዮም፣ ኣብ ጎኖም ንኹን፣ ኣለና ንበሎም ንደቅና። ክጠፍኡና ኣይንደልን ኢና። ምክንያቱ ኣብ ሓንቲ ጸባብ ገዛ ኮፍ ኢሎም ቴሌቪዥን ውልዑ ዓቕሎም ይጸቦም፣ ደገ ወፁ ዓቕሎም ይጸቦም፣ ኣጆኻ ዝብሎም ዘየለ፣ የማን ጸገም ቁሊሕ ተበሉ ዝሪኦም የብሎምን። ኣብ ቲክቶክ ዋእ 8 ሰዓት እንዲዮም ኣብ ቲክቶክ ዝውዕሉ፣ 10 ሰዓት እንዲዮም ኣብ ቲክቶክ ዝሓድሩ ኢልና ንዋራዘየሎም። ግን እቲ ሽግር ካሊእ እዩ። ሽግር ካሊእ እዩ። እዞም ቆልዑ እዚኣቶም ኣብ ካልእ ጭንቀትን ዓዘቕትን ናፍቖትን ስለ ዘለዎም፣ ቅጫ ኣዲኦም ስለ ዝናፍቑ ሞራል ክንቦም ኣለና። በቲ ናቶም ሽግር መዝሚዝና ክንንጽሎም የብልናን። እዚኣ ክብል እደሊ ኣነ። Wow, wow. Thank you ደሃበይ። 10 ግዜ ክደጋግሞ፣ ብጣዕሚ ኢና ንፈትወኪ፣ ብጣዕሚ ኢና ነፍቅረኪ። እዚ ትሰድዮ ዘለኺ ቃላት ከዓ ብጣዕሚ ክበጽሕ ዘለዎ ናብ ኩሉ እዩ እሞ የቐንየልና፣ ክብረት ይሃበልና። ኣብ ኩሉ ትገብርዮ ከዓ ዓወትን ኣሳልጦን ሓሳብ ልብኺ ስመረልኪ ደሃበይ። Thank you so much. ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከዓ እዚ ዕድል እዚ ዝሃብክና፣ ብዘይ ምድላው ስቕ ኢለ ደው ኢለ ድውሸኪ ዘለኹ ኣይትሓዝልና። Happy New Year ክብል ኢለ። ኦኬ? ሕራይ፣ ሕራይ፣ የቐንየለይ ዮኒ፣ የቐንየለይ። ስማዕ እንዶ፣ ኣብኡ ከለኹ ሓተካ ሓደ መዓልቲ ሲ ኣብቲ ፔጅ ናተይ ከዓ ኢንተርቪው ባ ክግብረካ ክንደይ ሻዕ ደኣ እሞ ወላ ንእሽቶ ትኾንሲ ንዓነስ ኩሉ ግዜስ ንዓባ ከነርእየካ ክነላለየካ ኣባ ንዓኻ። ደሃበይ ዝበሃል ዘይብለይ። ናትኪ እዩ፣ ናትኪ ቃላት እዩ ድላይ፣ ናተይ ወላ ሓንቲ፣ ናተይ ሰሓቕ ጥራሕ እዩ። ኦኬ? እምባ፣ ካብ ሰሓቕ ዝዓቢ እንታይ ኣሎ? ኦኬ። ጥዕና እኮ እዩ ባዕሉ፣ ሰሓቕ ሲ ጥዕና እዩ። ስፖርት እዩ፣ ጥዕና እዩ። ኩሉ ግዜ ፍሽኽታ ኣመለይ ናይ ኣብርሃም ኣፈወርቂ፣ ናይ ብሓቂ ፍሽኽታ ደስ እዩ ዝብለኒ። ማለት ሲ ኣነ ሓቂ ዘረባ ብዙሕ ኢንተርቪው ይፈቱን እየ፣ ኢንተርቪው ኣይፈቱን እየ። ተዛሪበ ከማን ኣይክእልን እየ። ግን ዮኒ ክትሓተኒ ከለኻ መቸስ ናይ ብሓቂ ደስ ዝብለኒ ሰሓቕ ኣሎ፣ ዋዛ ምስ ቁም ነገር ናይ ብሓቂ ቀጽሎ እየ ዝብለካ ንዓኻ እውን። ኩሉ ሰብ እዩ ዝፈትወካ። ናይ ሰንበት መደብ ብመደብ እየ ዝከታተለካ። Thank you, thank you, thank you. ቀጽሎ። Thank you ደሃበይ። Thank you. ርሑስ ሓድሽ ዓመት፣ ኦኬ? ኣሜን፣ ኣሜን፣ ኣሜን። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ዳንኤል ወይ ከዓ ዳኒቺ፣ the one and the only፣ ሓላፍን ኣመሓዳርን ናይ ቲፎዞ ጠቕላላ ሙሉእ ዓለም ዝርከቡ ቲፎዞ ናይ LFC ሊቨርፑል። ሓለቓ እዩ ማለት እዩ ብኻልእ። ዳኒ፣ ከመይ ቀኒኻ መጀመርያ? ዮኒ ሓወይ፣ ኩሉ ሰላም፣ እንታይ ክወጾ? እስኻ ከመይ ቀኒኻ? ኣነ ከዓ ብዘይካ ናፍቖትካ ካልእ I'm fantastic። እንኳዕ ሓጎሰና ናይ ሊቨርፑል፣ ጎል ከየእተና ተዓዊትና፣ ይገርመካ። እንታይ ሽሙ እንድዩ? ዮኒ ሓወይ፣ ናይ እዚ ሓድሽ ዓመት እኮ እዩ ዩርገን ክሎፕ ኢልዎም ሲ ነቶም ተፃወቲ፣ ሎማዓንቲ ዕረፍቲ ኢኹም፣ ጎል ዝበሃል ከይተእትዉ፣ ኒው ይር ሪላክስ ጌርኩም ክትሕልፍዎ ኢለ ኣለኹ፣ ሰብ ሃየር ገይሩ ኣለኹ ኢልዎም። ዋው። በቃ ከምቲ ዝበሉ ከዓ፣ ኣታ እዚ ሰልጣነ ከመይ ድየ ዘድንቆ መስለካ? ከምታ ዝበሎም ሲ ሃየር ገይሩ ጸኒሑ፣ ክልተ ጎል ካልእ ሰብ፣ ክልተ ጎል ካልእ ሰብ እዩ። መቸም ከምታ ዝበልካያ ሰለስተ ኣርባዕተ ጎል ከእትዮም ዝበልካያ ልክዕ ኣይመፀትን። ዋ፣ ሰለስተ ጎል እትዮም እንድዮም፣ እንታይ ደሊኻ ካብኡ ንላዕሊ? እሞ ንሕና ዲና እንታ ዳኒ? ንሶም እትዮም ሰለስተ ጎል። እዎ፣ እሞ ኩሉ ሓደ እዩ። እዎ፣ ሂቦምና እዮም፣ ሬጋሎ እዮም ሂቦምና። ግን ብዘየገድስ ሰለስተ ነጥቢ ምፂና ኣለና፣ እሱ እዩ ወሳኒ። እወ፣ እዚ እቲ ገዳሲ ሰለስተ ነጥብን ሰለስተ ጎልን። ዳና ሓወይ፣ ዳና ሓወይ። ሕጂ ናብ ሓድሽ ዓመት ኢና ንሰጋገር ዘለና፣ 2023። እስከ ብወገንካ 2022 ከመይ ኣሕሊፍካዮ? ኣብ መነባብሮኻ፣ ኣብ ፋሚልያ፣ ኣብ ስራሕ፣ ን2023 ከ እንታይ ትጽበ ኣለኻ? 2022 ብጣዕሚ ጽቡቕ ኣሕሊፈዮ። ብጣዕሚ ጽቡቕ፣ ጽቡቕን ፈረቓን። ኦኬ። ን23 ከዓ ከምኡ ይጽበይ። ን23 ከዓ ዝያዳ ዝጽበዮ ከዓ፣ እዚ ኣብ ከባቢና ሰፊኑ ዘሎ ሰላም ክቕጽል። እዚ ዓወት ሊቨርፑል ጀሚሩ። ኣውራኻ ናይ ሊቨርፑል። ኣብ ኩልና ህዝቢ ኤርትራ ምርድዳእ። ተረዲእካ? ተሳኒኻ ምኻድ። እወ። እዚ ጸርፊ ወዲ ጸርፊ፣ ዓሌት ወዲ ዓሌት፣ ሃይማኖት ወዲ ሃይማኖት ጠፊእካ እንዳተረዳዳእካ ክትከይድ ኣይትኽእልን። ነብር ኢና ኣብዚ ዓለም። 150፣ 160 ዓመት ዝገብር ሰብ ኣሎ ድዩ? እወ። የለን። ዋይና እንዳተረዳዳእና ክንነብር ዘይንኽእል? እንዳተፋቕርናስ ክንነብር ዘይንኽእል? እዚ ፍቕሪ ወሳኒ። You're right. ብጣዕሚ ካብ ፍቕሪ ዝዓቢ ነገር ኣሎ ድዩ? እወ። እስኻ ዶ፣ እስኺ ዶ፣ ከምዚ ዶ፣ ገለ እንዳተባሃልካ ስቕ ኢልካ፣ ደናጉላ እንዳተሰናደኻ፣ እንዳተጻረፍካ፣ ጸርፊ ካብ ኩሉ፣ ጸርፊ ካብ ኩሉ። እወ፣ ተረዳዳእ። ሕጂ ንስኻ ነዞም ቲፎዞ ናይ ማንቸስተር ዩናይትድ ኣይጸርፎን ማለት ድዩ? ኣነ ኣይጸርፎምን። ኣይጸርፎምን። ግን ወላይ ትሰንድውለይ ጥራይ እየ ድብሎም እምበር ኣይጸርፎም። ዳና ሓወይ። ትፈልጦም ዲኻ? ኣይ በዓል ሞጎስ እንዲኻ። I know, I know. ዋ! I know. ካብ ክሳድ ንላዕሊ እኳ ኮንግራቹሌሽን ዝብሉና እምበር ፈትዮምና ከይመስለካ። ኣቢሎም። ኖ፣ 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 ኖ። ናቶም ኮንግራቹሌሽን ይትረፈና። እወ። Let's just understand each other. ምሻሎ ንፋቐር፣ ንተሓጓጎስ፣ ያ፣ ያ። ንንበር፣ ንንበር። 2023 ሲ ንዓና ዝኾነ ዓመት እዩ። ኣሜን፣ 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 ኣሜን። ዳኒ ሓወይ፣ ዝገርመካ ካብ ማራ ቲፎዞ ናይ ሊቨርፑል ሲ ከምዚ ዓዲ እንግሊዝ ትቕመጥ እዩ ዝመስለኒ ነይሩ እኮ። ስዊድን ምዃንካ ረሲዐዮ። ዋይ፣ ኣታ ዮናታን ሓወይ፣ እንታይ ገበርኩ? እዞም ንጸጋም ዝዝውሩ ሒዞምና ንጸጋም ክኸዱ። ዋ፣ ሽደነይ ናበይ ዝወሰደኒ? ይገርም እዩ፣ ይገርም እዩ። ኖ፣ ኖ፣ ደሓን ስሒበ ኣለኹ። ስዊድን ከም ዘለኻ እየ ዝፈልጥ። ሊቨርፑል እኮ ኣብ ሽወደን እያ ትቕመጥ፣ ትፈልጥ ኢኻ ምሽ? ኣበይ ትቕመጥ? ኣብ ሽወደን እንድያ ትነብር ሊቨርፑል። ኣግዒዝካዮም ትኸውን፣ ንስኻ ኣይትገድፍን ኢኻ። ኩሎም ቲፎዞ ናይ ሊቨርፑል ኣብ ሽወደን እዮም ዝቕመጡ። እቲ ዝዓበየ ብዝሒ ዘለዎ ቲፎዞ ሊቨርፑል ኣብ ሽወደን ዝነብር። ሶ ኣነ ሊቨርፑል ኣብ ሽወደን ከም ትርከብ እየ ዝፈልጥ። ዋው ዋው፣ ዝገርመኩም ንኩልኩም ተኸታተልቲ ድምፂ ራድዮ ኤረና፣ ኩሉ ሻብ እንድሕር ሊቨርፑል ትፃወት ኣላ ኮይና ንዳኒ ደዊለ እየ ዝሓቶ፣ ከመይ ኢና ክንውድእ ሎማዓንቲ ብሎ። ዝገርመኩም ዳርጋ 99.9 ፐርሰንት ከዓ እሱ ዝበላ እያ ትውዳእ። ጠንቋሊ ዲኻ ገለ ግርም እኳ ክትብለኒ። ዋላ ኣብዚ ናይ ዓለም ዋንጫ እኳ ብዙሕ ጠንቂለስ ኮይንለይ፣ ይገርመካ። ኮይንለይ። ኣብ መጀመርታ ኣርጀንቲና ክትስዕር እያ ኢለ ተዛሪበ ነይረ። ኣብዚ ናይ ከተማ ናይ ሬድዮ ኣሎ። ኢቭን እቲ ሪዛልት ድገርመካ ዮናታን፣ ኢቭን እቲ ሪዛልት ተሓቲተ ነይረ። ምሻሎ ከም ሓደ ኩዕሶ ተፃዋታይ ነበር ማለት እዩ። ኣነ ኢለዮም እቲ ሪዛልት ክንደይ ከም ድውዳእ ኣይፈልጥን እየ ኢለዮም፣ ግን ማዕረ ክወፁ እዮም፣ and then ብሪጎሎ ክፈላለዩ እዮም። ካብታ ዝበልኩዋ ከዓ ኮይናትለይ። ናይ ኣጋጣሚ እዩ ድኸውን። እዚ ሞት ናይ ፔለ ከመይ ተሰሚዕካ? ፔለ ደሓን እዩ፣ ኩልና ከም ፔለ የንብረና። ፔለ ኣብ ዕድመ እዩ ሞይቱ። ተረዲእካ? ዝና ዝነበሮ ንፉዕ ኪንግ፣ ደውድቆ ሰብ ደየለ ብታሪክን ነው፣ ምግላፅ ኣየድልየንን እዩ። ግን ከም ፔለ ከዓ የንብረና። ኣብ ዕድሚኡ ንዝሞተ ሰብሲ እንታይ ክትብሎ? ግን ፔለሲ ክንደይ ንፉዓት ኩዕሶ ተፃወቲ ኣፍርዩ ንህለዉ ከዓ፣ በዓል ሜሲ፣ በዓል ሮናልዶ፣ በዓል መን እሞ፣ ኩሎም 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 ኩሎም። ኤኒወይ ማለት ሲ መንግስተ ሰማይ ዋርሶ እኳ እምበር፣ ሕማቅ ስማዕካ እንዲዩ። ከም ሓደ ፔለሲ ፔለ ይበሃል ነይሩስ ካብ ሕጂ ንዮስ በቃ ፔለሲ ንሪኦ ነርና ኣብ ሴሬሞኒታት ናይ ወርልድ ቻምፒዮን ድዩ ገለ መለታት። ካብ ሕጂ ግን ኣይክንሪኦን ኢና። እቲ ሽሙ እቲ ዝንኦ ግን ኣሎ፣ ነባሪ እዩ፣ ኣይክመውት። ከምዚ ሙዚቃ ክንዛረብ ከለና ኣብ ሃገርና ባርያ ንብል፣ ፔለ ከዓ ኣብ ኩዕሶ ሲ ፔለ እዩ በቃ፣ ተወዲኡ፣ ነባሪ። ኣብ ልቢ ሰብ ኣሎ። ኤቭሪ ታይም ኩዕሶ ክንርኢ ከለናስ ፔለስ ኣሎ በቃ። ብጣዕሚ ግን ሕዝነካ፣ እንታይ ደኣ እሞ። ዳኒ ሓወይ፣ ናይ ሙዚቃ ካብ ኣልዓልካ እንታይ እየ ክጋብዘካ? እንታይ ኢኻ ትፈቱ? ኣነ ሙዚቃ ኩሉ እየ ዝፈቱ፣ ድፈትዎም ደረፍቲ፣ ኩሎም ደረፍቲ ከዓ ኣሕዋተይ እዮም፣ ኣዕሩኽተይ እዮም። I know, I know, I know. ዲላን እንድሕር ኢለ ወዲ ሃለቃ ክቅየመኒ እዩ። ወዲ ሃለቃ ተኢለ ቃሌ ክቅየመኒ እዩ። ግን ንኩሎም ከም ደይቅየም ኣነ ናይ ሃይለ ገብሩ እንድየ ድፈቱ። ሕጂ ናይ ቶማስ ኣሰፋው ዝደገማ ደርፊ ኣላ። ናይ ሃይለ ገብሩ ቁርፂ ንገረኒ ትብል። እሳ ንብሙሉኡ ህዝቢ ኤርትራ፣ ስፔሻሊ ንቲፎዞ ሊቨርፑል እንድሕር ጌርካለይ። እናተሓጎስኩ ዳኒ፣ እናተሓጎስኩ። ንስኻ ከዓ ኣብፅሓለይ ምዉቕ ሰላምታይ ናይ ሓድሽ ዓመት ነቶም ሽኮሪናታት ደቅኻን ክብርቲ በዓልቲ ቤትካን። Thank you ከዓ ናይዚ ኩሉ ሞራል ትህበና ኩሉ ሻብ ዋላ ሊቨርፑል ሰንደልደል ክትብል ከላ። ንስኻ ከዓ thank you የና ሓወይ፣ ተገዲስካ ንዓይ ቲፎዞ ሊቨርፑል ኣመሓዳሪ ኢልካ ምድዋልካ፣ እዚ ዕድል ምሃብካ። ንኩሉ ህዝቢ ኤርትራ ሰላምን ጥዕናን ንዓኻን ንቤተሰብካን። ጠዋሊ ጠዋሊ። ካልእ ከዓ ንኩልኩም ኣመሓደርቲ፣ ሓለፍቲ፣ ኣዳለውቲ ሬድዮ ኤረና፣ ስፔሻሊ ንቢንያም ወዲ ቪላጆ። ወዲ ቪላጆ። ቪላጆ ፓራዲሶን እኮ ሓደ እኮ እዩ። I know, I know, I know. ምናልባት እዞም ኩሎም ተኸታተልቲ ድምፂ ራድዮ ኤረና ዘይፈለጥዎ፣ እስኻ ኤክስፐርት ናይ LFC ጥራሕ ዘይኮንካሲ ከመይ ጌርካ ፓምፐር ናይ ቆልዓ ከም ተብል እውን። ጊደፍ ከይተዛረበና። ነዚ ኣብ 23 ዝመፅእ ቆልዓ ከተልዕሎ እንዲኻ ደሊኻ፣ ግን ኣይሰርሐን እዩ። እሱ ግዜኡ ሓልዩ ባዕልኻ ኣናውንስ ክትገብሮ እዩ ደስ። ከመይ ከ ትኸይድ ኣለኻ እባ? ቤላ ኣለኹ ዳኒ ሓወይ። ካቢና ጥራይ ትገብሮ። ቤላ ኣለኹ። ቤላ ቤላ ቤላ። ንፉዕ ኢኻ ኢሎምኻ ኸዓ። እዎ፣ ናትካ ወሲደ። እወ። ሕግዛ ኢኻ፣ ንፉዕ ኢኻ ኢሎምኻ። ዳኒ ሓወይ፣ ርሑስ ሓድሽ ዓመት። ርሑስ ሓድሽ ዓመት ወዲ ኣቦይ ሃብተ፣ ክልቴና ከዓ ደቂ ኣቦይ ሃብተ እንዲና። I know, I know, I know. ህዝቢ፣ ንኩልኩም ህዝቢ ኤርትራ ሰላምን ጥዕናን ንኩልና። ኣሜን፣ ኣሜን። ዘሎ ጀሚርዎ ዘሎ ይቐፅለልና። ሓው ዳንኤል ሃብተ ዳንጭት ካብ ከተማ የተቦሪ ሽወደን። በቃ ኣብ ሰሰናዩ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ቁርፁ ንገርኒ ትብል ደርፊ ኢኹም ትጋበዙ ጸኒሕኩም፣ ናይ ሽኮሪና ሓውና ቶማስ ኣሰፋው፣ ኣነ ኦሪጂናሊ መምህር ሃይለ ገብሩ ማለት እዩ። ሽኮሪና ሓውና ዳኒቺ እዩ መሪፅልኩም። ዳኒ ሓወይ ተሓጒስካ ክትከውን ተስፋ ገብር። What a pleasure ድምፅኻ ክሰምዖ እዚ መደብ እዚ። By the way ዳኒ ሓደ ካብቶም እዚ መደብ እዚ ክጅምሮ ከለኹ ካብ መጀመርያ ጽቡቕ ተገይርና ጽቡቕ፣ ኬፍ ተዘይሃቦ ከዓ ደዊሉ ንሕስያ ዘይብሉ ከውርደልና። That's why we love him. Thank you ዳኒ ሓወይ። ኣነ ከምዛ ዝሪኣ ዘለኹ ዳርጋ ናብ ምእኻልና ኢና ንሎም መዓንቲ ናይ ድሮ ሓድሽ ዓመት። ተስፋ ገብር ጽባሕ ካብ ሎሚ ክሓይሽ። ከምኡ ኢና ክንብል፣ ሎሚ ካሊእ እዩ፣ ጽባሕ ከዓ ካልእ ስለ ዝኾነ ገለገለ ሽኮሪናታት ኣብዚ ደው ኢለ ክረኽቦም ኣይከኣልኩን። ፕላን ገይሮም ዝነበርኩ ማለት እዩ። ድሓን ናበይ ከየምልጡ፣ ጽባሕ እውን መደብ ኣለና፣ መደብ ሽኮሪናታት ከምቲ ዝለመድኩሞ ኣብ ሓድሽ ዓመት ይኾነልና ማለት እዩ። ልዕሊ ኩሉ እውን ቢንያም ስምኦን ክመጽእ እዩ። ቢኒ ዓርከይ ወዲ ቪላጆ እውን ክመጽእ እዩ ማለት እዩ። ስለዚ ኣበይ ዳ ኣሎ ቢንያም ከይትብሉ፣ ጽባሕ ሰዓቱ ሓልዩ ኣብዚ ምሳና ክርከብ እዩ ማለት እዩ። ብዝተረፈ ገለ ክብለኩም ሓሲበን እያ፣ ጽቡቕ ዜና ከዓ ሰሚዕና፣ ናይ ኣቦና ፍቕረ ማርያም ከም ተፈትሑ ሰሚዕና። ስለዚ ከምኡ ክኸውን ከሎ ከዓ ኩልኩም ሽኮሪናታት at least ጽሒፍኩም ድዩ ቢልኩም ድዩ መልእኽቲ ሰዲድኩም ድዩ ነያይ thank you, this is a good start። እዎ፣ ጽቡቕ ክሰርሕ ከሎ ጽቡቕ ትሰርሕ ኣለኻ ስለ ዘይትብልዎ ቆይ። ኣያይ thank you, you are doing a great job። So ኣይትሕማቕ፣ ከምኡ ቀጽል። ኣለዉ ከዓ ካልኦት ከዓ ዝረሳዕካዮም እንተለዉ ሊስታ ክሰደልካ እየ። ንዖም ከዓ ፍትሕ ፍትሕ ኣብሎም ናይ ኣውደ ዓመት። ዋው፣ ያ ከምኡ እንተጌርካ ደኣ ክንጠቕዓልካ ኢና እምበር እንታይ ደኣ። ብዝተረፈ ሓላላት ርሑስ ሓድሽ ዓመት። I hope ኣብ ዘለኹም ሃሊኹም ምስ ፍቑራት ቤተሰብኩም ኣሕዋትኩም ጽቡቕ ግዜ ተሕልፉ ክትህሉ። I love you and ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረና፣ ዋላ ኣብዚ ሽሞም እንተዘይጠቐስክዎም ዋላ ድምፆም እንተዘይሰማዕኩሞም ንኩሎም ወኪለ ርሑስ ሓድሽ ዓመት። Okay, so ምሳይ ቆጸራኹም ጽባሕ እያ ኣብ መደብ ሽኮሪናታት። ሕጂ ሓንቲ ደርፊ ናይ ሽኮሪና ሓውና ፍጹም በራኺ ሓዳሽ ዝወፀት ኣላ፣ ጠለብኩማ ንሳ ክጋብዘኩም እየ። ጽባሕ ይራኸበና ሓላላት። ባይ ባይ።